ብምስምስ እስላማዊ ጦርነት እስተኸነዛን ተሐደዛን ታሎም ቅድምሽ ድሽተ ዓመታት እስተፈጸመዛን ተድማዩም ድሕሪ ምቅያድ ኣባላት ጉጅላ 15 ኣንጻር ስርዓት እስያ ዘንቀዱ ጉህር ተቃውሞታት ኣብዚ ቀሃሙሉ ካብ 2001 ክሳብ 2013 ናብ ዝነበሩ ዓመታት እስተረኣየ ቀንዲ ፍጻምን ታሪክና ኣንጻር እስያሳዊ ግፍዕ ድማ ስርሒት እዚ ዛዕበየ ስርሒት እዩ እዚ ላዕለዎት ፖለቲካውያን ወታደራውያን ሓለፍቲ ዘሳተፈ ንገባቲ እስያስ ንምእላይ ዝተበገሰ ዕልዋ መንግስቲ ዝመስል ምንቅስቓስ ካብ ዝፍፀም ድማ እንሆ 6 ዓመታት ኣቑፂሩሎም ኣብ ዝባን ህዝቢ ተሰቒሉ እግሪ ካብ ዝተክል ክሳብ ሕጂ 13 ዓመታት ኣብ ልዕሊ ህዝቢ ኤርትራ ዝወረዱ ግፍዕታትን ዘስካሕክሕ መፅናት ወለዶታትን ጭፍጨፋን ብድዕታትን ብምቋም ዝተሃንደሰን ዝተወጠነን ዝተመኽረን ካብ ኩሎም ዝተፈለየ ውዳበታት ተቃውሞ ኣብ ልዕሊ ህግደፍ ኣብ ታሪክ ዘን 30 ዓመታት ተረኣየ ምኳቱ ኾኑ ከም ስርሒት እዚ ግን ስምብራት ገዲፉ ዝሓለፈ ይነበረን ኩሎም ዝተገብሩ ፍጻመታት ድማ ንዛረበሎም እኳ እንተኾና ንሎም ግን ዝርዝር ፍጻሞኡን ፍሽለቱን ተሳተፍቱን ሃንደስቱን በዓልሙን ምንባሮም ዝወለዶ ኣፀቢቑ ክፈልጦ ዝደለየ ዝመሰል ስርሒት ክንዕለል ኢና ዋላ እንዱዱን ብዙሕ ከይሰጉመ ዝተቐፂን ይኹን እምበር ኣብ ታሪክ ናይ ተቃውሞን ኣብ ተመክሮ መፃእን ህልውን ብኩሉ መለክዒታት ብኣውንታን ኣሉታን ክጥቀሱ ዝኽእሉ ታሪካዊ ባእታታት ብሰላታት ሓዲጉ ዝሓለፈ ፍጻመ ብምዃኑ ምፍላጡን ንናትና ርእቶታት ምሃቡ ድማ ኣገዳሲ መስለኒ ዝስርሕ ድማ ውዕሎ ፎርቶ 21 ጥሪ 2013 እዩ ንፍጻመ ፎርቶ ብዙሓት ወገናት ምስ እስልምና ከተኣሳስሮ ዝፈትኑሉ ምኽንያት ህግደፍ ናይ እስልምና ስለ ዝበለ እዩ ወይ እቶም ፍሩያት ቀለስቲ ኣብ ስርሒት ናይ ኣስላም ሽም ዝነበሮም ብምንባሮም እዩ ኣብ ስርሒት ካብ ተሳተፉ ልዕሊ 100 ሰባት ግን ኣብ ዝርዝር ኣስማቶም እቶም ተሳተፍቲ ምስ ንምልከት ካብ ክልቲኡ ሃይማኖታት ዝተሳትፍዎ መሰረት ምውዳቦም ናይ ቀረባ ዓርክነትን እምነትን ዝተኣሳሰረ እምበር ምስ ሃይማኖት ዝተኣሳሰረ ከምዘይኮነ ዝገልፁ ወገናት እውን ኣይሰኣኑን እዮም የለን ላዕለዎት መራሕቲ ናይ ዝምንቅስቓስ ኣብ ሓደ ወገና ሃይማኖትን ብምንባሮም ምስ ክስተት ኣብ ቱኒዝያን ሊብያን ግብፅን ዝተረኣየ ናይ ለውጢ ዓረባዊ ምንቅስቓስ ምትሓሓ ዘለዎ ወገናት ዘበገስዎ ክሳብ ዝኾነ እቲ ህግደፍ ዝገልፆ ዘሎ ሓቂ ዝብሉ እውን ኣለዉ በቲ ይኹን በዚ እዚ ተሪዮ ንህግደፍ ዝፈታተንን ኣዝዩ ስምብራት ዝገደፈን ኣብ ርእሲ ምዃኑ ጥራሕ ዘይኮነ ይሳተፉ ኣይሳተፉ ብዝስርሒት እዚ ምኽንያት ተረኺብሎም ክፀምቱ ዝተደለዩ ዜጋታት ዘፅነተት ክስተት ብምዃኑ ከንዕልል ካብ ተፈላለየ ፅሑፋትን ካብቲ ውዕሎ ዝነበሩን ግዜ ሓጊዝዎም ካብ ሃገር ዝወፁን ዝሃቡና ሓበሬታን ካብ ምስጢራዊ ሰነዳት ሳክቲዝምን መሰረት ጌርና መሪፅና ኣለና ብኻልእ ወገን እውን ከም ንህግደፍ ክንኣልዮም ከነወግዶን ዘለና ድልየት ስርሒት ፎርቶ ዓብ ተመክሮ ብኣሉታውን ኣውንታውን መድያት ዝሓዘለ ፍጻመ ብምዃኑ ከም ታሪካዊ ተረኽቦ ናብ እዝኒ ዝመንእሰይ ክሓልፍ ብወገንና ኣገዳሲ ኮይኑ ተረኺብሎም ኣብ ወርሒ 1 2013 ደበኽ ዝበለት ሓዳስ ዓመት ብቐንዱ ዘጋህደቶ ጉዳይ እንተሃልዩ ድሕሪ ፈተነታት ጉጅላ 15 ኣብ ውሽጢ መሪሕነት ጉጅለ ህግደፍ እውን ናይ ህዝቦም ስቃይን መከራን ዝሕሞም ስርዓት ጥላማት ክመሓው ድልየት ዘለዎም መራሕቲ ከም ዘለዎ ምእንፋት እዩ ብሕጂ እውን ካብ ተመክሮታት ዝመሃሩ ዘፍሸሎም ምኽንያታት ዝተብሂሎም ካልእ መንገዲ ክጥቀሙ ዝደልዩ ወገናት ክህልው እዮም ኣቐዲሙ ካብ 2010 ጀሚሩ መረረ ህዝብን ኣቃልቦ ማሕበረሰብ ዓለምን ኣብ ዝለዕለ ጥርዙ ከም ዝበፅሐ ዝተረዳ እስያስ መሰረታዊ ፍታሕ ከምፅእ ኣብ ዘይክእለሉ ደረጃ ብምጥሓሉ ከምቲ ልሙድ በቲ እዋን ብጉስጓስን መብፃዕታትን ዝተሰነዩ ዘይትግበሩ መደባት ክሕንፅፅን ኣብታ ዝውንና ቴሌቭዥን እንዳቐረበ ክሕሱን ከደናግርኒ ተረአዩ ኣብ ዝተፈላለዩ ከባቢታት ህዝባዊ ኣኼባታት ብምክያድ ኣንጻር ህዝቢ ኤርትራ ዝነቐሉ ግዳማውያን ተጻብኦታት ኣብ ዝለዕለ ብርኪ ምብፅሖምን ጠንቂ ኩሎም ኣብ ውሽጢ ዓዲ ዝተረኣዩ ፀገማት ድማ ብወያነን ኣሜሪካን ዝካየዱ ውድብ ግዳማዊ ሽርሕታት ምዃኖም ዝህውትቱ ካድረታት ኣብ ውሽጥን ወፃእን ብምውፋር ማእለያ ብዘይብሎም ጨርሕታት ተሰኒዩ መበል 20 ዓመት በዓል ናፅነት 20 ዓመታት ሓበን ኣብ ትሕቲ ዝብል ቴማ ክፅምብል ፍፁም ኣይደኸመን ኣብ ታሪክ ድሕሪ ናፅነት ኣብ ዓመት 2011 ብመንፅር መግዛእቲ ተዛዓበየት ህዝባዊ ጎስጓሳት ዝተኻየደላን ስስዑ ስታቲስቲካዊ ፅብፀባት ዝቐረበላ ዓመት ድማ እየ ነይራ ዳርጋ ኩለን ሚኒስትርታት ኮሚሽናት በዓል መዚታት ኣብ ዝተፈላለዩ ከባቢታት ሲምፖዚማት ከካይዳ ንዓወታትን ብልጫታትን ሕሉፍ 20 ዓመታት ዝርእዩ ውቁብ ፀብጻብ ክቕርባ ተገዲደን እየን እዚ ውህድ ተዋስኦ ካብ ዘሰዓቦም ፍጻመታት ሓደ ድማ
አውሽት ማርህነት ቡቦታን ረህቀትን ስተገደቡ አፈላላያት በመጽባብ ኢሳያስ ለዓለ ሀገርን ህዝብን 10 ዓመታት ተኸተሎ ዝምብዕ ማርህነት ዘሰዓቦ ድጉል ስቃይን ክብርህ በመግባርም አወራቀቲ ሲምፖዚማት ክልተ ሽር 11 ስተገልጹ ብልጫታትን ለማዓታውን ጥፈታትን አባይታዚ ዓለሙን ሃልኪ ለፕሮፓጋንዳ ጥራይስ ተዳለው በመንባሮም ዝጥቆም ቀንድ ጉዳይካ ድህር ጽምብል 10 ዓመት ኩሎም አከላትን መንግስትን ግንባርን ሐድሽ መንግስት ዘቆመክ መስል ከም በሐድሽ አብ እንባት ካላ ለዓለውት ሐለፍ ተወኪሎም በመስራድ ዝተፈላለዩ ሐድስ ስትራቴጂካዊ ውጥናት ክሕንፅፁ ስለስተገብረዩ ብዘስ ደመ ማጋብ ድማ ን18 የን ሚኒስትርታትን ካልኦት መንግስታዊ ትካላትን ክሳብ ሕጂ ኣብ ግብሪ ዘይውዓለ ድሕሪ 10 ዓመታት ሓዱሽ ራእይ ተልእኾን ስትራቴጂካዊ ውጥናትን ንኽዳለወለን ተገይሩ ምንባር እዩ ብዘይንፁር ተልእኾ ራእይን ስትራቴጂካዊ ውጥናትን ን10 ዓመታት ኣብ መንገዲ ዕንወትን ጥፍኣትን ካብ ዝሓልፉ ውዳቤታት መንግስቲ ድማ ሚኒስትር ምክልኻልን ህግደፍን ኮሚሽን ፖሊስን ኣካላት መምሕዳርን ይርከቦም ኣብ ውሽጢ ሚኒስትር ምክልኻል ን10 ዓመታት ዝተሃንፀ ዘይውዱን ተልእኾታትን ኣወዳድባታትን ድማ ብሰንኪ ወራር ወያነ ተሳቢቡ ንሰራዊት ክግለጸሉ ብምግባር መንግስቲ ንዝተፈጥሩ ሃጓፋት ንምዕባስ ሓደስቲ መደባት ከም ዝሓንፀፀ ንውስ ወከፍ ኣባል ሓይልታት ምክልኻል ኤርትራ ኣበርክቶኡ ክምዘን መስኡ ከም ዝረክብ ክሕበሮ ሓያሎ ጎስጓሳት ክካየድ ኣብ 2011 ጀሚር እዩ ኢሳያስ ንሚኒስትር ምክልኻል መደባት ኣውሪዱ ድማ እዩ ከም ውፅኢቱ ድማ 28 ገጻ ዝተዳለወ ሓድሽ ኦርኒግ ኣባላት ሓይልታት ምክልኻል ነፍስ ወከፍ ኣባል ኣብ ኣሃዱ ተዳልዩ ክመልእ ብምግባር ተኣኻኺቡ ናብ ቤት ፅሕፈት ፕረዚደንት ክላኽ ድሕሪ ምግባር ኣብ ትሕዝቶታት ሓድሽ ኦርኒግ ቤት ፅሕፈት ፕረዚደንት ካብ ዝርዝር ድሕሪ ባይታን ወታሃደራዊ ሕቶታትን ብተወሳኺ ኣባላት ሓይልታት ምክልኻል ኣብ ዝጥዕማም ከባቢታት ናይ ባንክ ቡኮ ውፅውን ክሳብ 50,000 ዝግመት ውህልል ገንዘብ መንግስቲ ከም ዝዕደሮም ተሓቢሮም ካብ ማእከልነት በጦሎን ላዕሊ ዝርከቡ ኣባላት ሓይልታት ምክልኻል ድማ ኣብ መወዳእታት የሰዓታት ቃል ዝተኣተወሎም ጤሳ ክዕደሉ መንግስቲ ከም ዝወሰነን ነፍሲ ወከፎም ከም ብሓዱሽ መንበር ገዛ ክስርሐሎም ዝመረፅዎ ከባቢ ከተመሓርዮም ኣብ ቅጥዕታት ኣስፊሮም ናብ ቤት ፅሕፈት ፕረዚደንት ክላኽ ተገይሩ እዩ ነዚ መብፃዕ እዚ ኣብ ቴሌቭዥን ኤሪቲቪ ቀሪቡ ኢሳያስ ከም ዝተዛረቦን ኩላትና ከም ዝሰምዓንያን ድማ ዝዝከር እዩ ኣብ ሓይሊ ኣየር ሓይሊ ባሕርን ኣብ 39 እግረኛን መካናይዝድ ክፍላተ ሰራዊትን ኣብ 3 ሞቶራይዝድ በርጌዳትን ዝተወዝዐ ኣባል ሓይልታት ምክልኻል ኣብ ዘዝርከበሉ ከባቢታት ብኣዘዝቶም ሓያላት ጎስጓሳት ተኻይደሉ እዩ ኣቐዲሞም ብዘይትግበሩ መብፃዕታት ተስፉ ዝፅንቀቐ ሰራዊት ብዝተኻይደሉ ፅዑቅ ጎስጓሳት ብእንተታት ተመልዩ ክጠራጠር ኮንዶኾን ክብል እውን ተሰሚዑ እዩ እዚ ኩሉ ፍጻመታት ኣብ 2011 2012 ብኢሳያስ ዝተኣልመ መልክዑ ዝቐየረ መናውሕ ዕምሪ ስልጣን ምንባር ድማ ቀስ ብቐስ ክግሃድ ጀሚሩ እዩ ፈለማ ንኣዘዝቲ ክፍለ ሰራዊትን ግንባራትን ኣብ ኣስመራ ባሮንቱን ከረንን ኣብ ዝተኻይዱ ኣኼባታት ብድፍረት ሓሲኹም ሓሲኹምና ሰራዊትና ብዘይትግበሩ መብፃዕታት ኣዳኺምናዮ ሽሕ ግዜ ወሰኽ ደሞዝ እንዳበልና ብሓሶ ዘይጭበጥ ተስፋ ስኒቕና ሕጂ ሓፊርና ብምባል መራሕቲ ሰራዊት ተቃውሞታቶም ምግላፅ ጀሚሮም እዮም ብኣንጻሩ መራሕቲ ህግደፍ ኣብ ክንዲ ወዲ ዓዊ ኩነታት ሰራዊትን ሃገርን ተረድዮም ጉቡእ መሰልን ፍታሕን ምሃብ ቀንዲ ምኽንያት ፍልሰት ሰራዊት ኣተሓሕዛን ኣተኣልያን ማእከሎት ሓለፍቲ ምዃኑ ብምትንታን ኣኼባታት ክዓፅዎ እዮም ተራእዮም እቲ ጌጋታት ድማ ናብ ታሕቶት ሓለፍቲ ከመሓላልፎ ግዜ ወሰድሎምን ብኻልእ ሸነኽ ኣብ እንኮ መራሒ ሰልፊ ህግደፍ ናይ ኣረኣያ ፍልልያት ስዕቡ ሓለፍቲ ኣብ ጎስጓሳት መልሲ ዝሰኣንሎም ሕቶታት ክስምዑ ተገዲዶም እዮም ብየማነ ገብረ ኣባብ ዝምርሑ ኣኼባታት ካድር ሕፅያትን ገዳየምን ካድረታት ንዓመታት ዝተዋህሉሉን እንዳኸብለሉ ዝመፁን ሕቶታት ክጨንቕዎ ድማ ተራእዮም እዮም ብፍላይ ኣብ ዕለት 25 ክሳብ 31 ተሓሳስ 2011 ኣብ ማሕበራዊ ስነ ፍልጠት ናቕፋ ብኣባላት ሃማማትን ሰራሕተኛታት መንግስትን ዝቐረቡ በዳት ሕቶታት ብዘይግቡእ መልስታትን ብታዲድን ተዛዚሞም እዮም ከም ውፅኢቱ ድማ ኣብ ማእከላይ ቤት ፅሕፈት ህግደፍ ኣፈላለያት እንዳተረየን ሓለፍቲ ነንባዕሎም ክባልዑን ተጋራጫዊ መልስታት ክህቡን ተገዲዶም እዮም ኣብ ከምዚ ዝኣመሰለ ድጉል ህሞት ድሞያ ከልብን መዓልትን ከይፅዋዕኻዮም ዝበለት ክትመስል ሓዳሽ ዓመት 2013 ደበኽ ዝበለት ውህሉል መረረታት ህዝብን ሰራዊትን ብግዜያዊ ተዋስኦታት ክኣልን ክፈትሕን መደባት ክሕንፅ ዝጀመረ ኢሳያስ ኣብ ወታደራዊ መኮነናት ሓለፍቲ ህግደፍን ዝተረኣየ ምስሓብ ንምእላይ ኣብ 2012 ዓይነታዊ ደገፍ ንስድራ ቤት ሰራዊት ዝብል ብእኽሊ ዝተሰነይ ሓገዝ
ስድራቢት ሰራዊት ከገብር መኻኑ በመግላጾም ሲዒቡ ማአለያ ዘይብሉ መሻላ ወዳዓከርን ሽኮርን ዘይትን ካብ ሀገረ ሱዳን በመዓዳግ አመኻዚኖታት ግንባርን መኮነንን ስንቅ መከለኻል በመኽዛን አመጻይ ዓመታት ንስድራ አባላት ኃይልታት መከለኻል ዝግበር ዓይነታው ደገፍ ከም ዘሎ ንላዓሉ ተኣዘዝቲ ወሓቢሮም ሰራዊት ንሕሉፍ ዘይተተግበሩ መብፅዓታት ከይዝክር ብዓይነታዊ ደገፍ ስድራ ክድዓዓስ ብኻልእ ሸነኽ እቶም በላሕቲ ካድራት ድማ ናይ ኣዋዳ ድባ ለውጡ ክግበረሎም ተወሳኺ መደባት ንበዕሊ የማነ ማንኪ ብምውራድ ኣብ 212 ብየማነ ማንኪ ዝተጫጭሑ ውሑዳት ኣብ ደገ ዝኣተ ኣባላት ዋይፒኤፍ ዲጄይ ኣብ እምባት ካላ ብምትእኽኻብ ብዘይወግዓዊ ዳግመ ምደባ ሃማማትእ ተኻየደ። የማነ ማንኪ ኣብ ውሽጢ ሃማማትእ ዘሎ ናይ ኣረኣያ ፍልልያትን ኣፅኒዑ እቶም ናይ ግደማውያን ፅልዋት ዘለዎም ዝበሎም ኣባላት ብምእላይ ብሓደስቲ ኣባላት ናይ ምትካእ ድሌት መንግስቲ ከም ዘለዎ ይሓቢሩ። ብሳልሕ ኣሕመድዲን ኣብ ቦንበርነት ዝምርሑ ሓደ 7 ኣባላት ፈፃሚት ባይቶ ዘለዋ ጉጅለ ሃገራዊ ማሕበር መንእሰያትን ተምሃሮን ኤርትራ ድሕሩ ኣብ እምባት ካላ ኣጣየሰ። በቲ እዋን የማነ ኣብ ዝመርሖ ኣኼባ ድሕሪ ሕጂ ሃማማትእ ኣብ ትሕቲ ህግደፍ ዝመሓደር ኣካል ህግደፍ እምበር ርእሱ ዝኽኣለ ውዳብ ኣይኮነ ብምባል ኣብ ትሕቲ ሃማማትእ ዝመሓደሩ ከም በዓል ራይ መክሎቶርን ሲኒማ ክሮቸሮሳን ሓዊሱ ተልእኾታትን ዕማማትን ሃማማትእ ሙሉእ ብምሉእ ፖለቲካዊ ጉዳያት ህግደፍ ክጥርንፎ ከም ዝወሰነ ሓቢሩ። ብኩሉ መምዘኒታት ስርዓት ኢሳያስ ኣብ ልዕሊ ህዝብን ሰራዊቱን ዘወረዶ ግፍዕን ስቅያትን ኣብ ዝለዓለ ጥሩ ዝበፂሑ ከም ኣብ ገላ ሃገራት ዓረብ ዝተረኣየ ዓይነት ናዕብን ሕንፍሽፍሽን ኣብ ኤርትራ ከይፍጠር ኣብ 212 ልዑል ስክፍታ ኣሕዲሩ ብምንባሩ እቲ ቐንዲ መንህብ ናዕቢ ዝፈለዮ ኣካል ህዝቢ ድማ መንእሰይ ብምዃኑ ፈለማ ኣብ ሃማማትእ ካብ ኣቦ ወንበር ስልጣን ስዒድ ክሳብ ሓለፍቲ ዞባታት ዝነበሩ ሓለፍቲ ክእለዩን ክቀያየሩን እዩ መደባት ሓንጭፁም። ቀፂሉ ኣብ ሰራዊት ገለ መሰል ተርእዮታት ከይፍጠር ካብ 3 ግዜ ዕደላ ዘይሰገረ ብዓይነታዊ ደገፍ ንስድራ ሰራዊት ብምጥባርን ጎስጓሳት ብምክያድን ግዜ ክዕድግ ፈቲኑ። ጎኒ ጎኒ እዚ ኣካላት ወኪል ሃገራዊ ድሕነት ኣብ ውሽጢ ሃገር ገለ ምትእኻብ ሓለፍትን ተርእዮታት ናዕብን ከይህሉ ደቂቕ መፅናዕትታት ክካየዱን ዕቱብ ምፅንፃናት ንክገብሩ ተሓቢሮም እዩ። ጉጅለ ኢሳያስ ኣብ ዝለዓለ ስክፍታ ዝነበረሉ እዋን ኣብ መፋረቅ 212 ዓመታት ዝተዋሃለለ መረረ ህዝቢ ተሰቂሮ ግዲ ብ3 ላዕለወት ወተሃደራውያንን ፖለቲካውያንን ሓለፍቲ ዝተወጠነ ስውር ምትእኽኸብ ኣብ ኣስመራ መንደፈራን ደቂ ምሓርን ከረንን ተጀሚሩ። እዞም ላዕለወት ሓለፍቲ ኣብ ብረታዊ ቃልሲ ህዝቢ ኤርትራን ኣብ ምውሓስ ላዕላውነት ሃገርን ዝለዓለ ኣበርክቶ ዝነበሮም ተባሂሉ ክንገርና ፅንሐ ሰባት ኮይኖም ከም ሃገሮም ምእንትና ፅነት ብተወፋይነት ደሞ ምንራሃፆምን ዘፍሰሱ ገዳይም ተጋደልቲ ይበሃሉ ድማ እዮም። ንዝረሕርሖ ሓላፍ ናይ ፀለመ ታርጋ ብምጥቃዕ ዝመትከሉ ኢሳያስ ዋላ እኳ ድሕሪ ፍፃመ ንቡር ታሪኮም ነፂጉ ብጥሩፍነት ኣኽራርነትን ክጥቁኖምን ተፈተነን እዞም 3 ቀንዲ ኣበገስቲ ስርሒት ፈርቶ 213 ድሕሪ ናፅነት እውን ዝተፈላለየ ሓላፍነት ተዋሂቦም ከገልግሎ ፀንሑ ሓለፍቲ ላዕለዎት ናይቲ ግንባር እዮም። እቲ ዝገርም ህግደፍ ናይ እስላማዊ ጥሩፍነት ስለ ዝበሎም ጥራሕ ንህግደፍ ንቋዋማልና ዝብሉ ኣካላት እውን ብእስላማዊ ጥሩፍነት ክኸስዎም ውን ይስምዕ እዮም። ኣብ ስርሒት ተሳተፉ ሰባት ሙሉእ ዕድሚኦም ምስ ህዝባዊ ግንባር ዝነበሩን ዝተዋግኡን ዘዋግኡን ኣብ ርእሲ ምዃኖም ኣብ 213 በፂሖም ብዛዕባ እስልምናን እስላማውነትን ዘሕስቦም ምኽንያት ግን ክነግሩና ዘይክእሉ ምዃኖም እዩ። ጭብጢ ክሳብ ዘይተረኽበ ድማ ኣብ ስርሒት ኣብ ልዕሊ እስላማዊ ስም ስለ ዝነበሮም ጥራሕ ብእስላማዊ ዕላማ ክነወግዞም ግባእ ይመስለንን። ግን ገለ ካብዚኦም ኣብ ስርሒት ተሳተፉ ሰባት ከም ዓብደላ ጃብርን ሙስጠፋ ኑር ሑሴንን ግን ኣብ ልዕሊ ህዝቢ ዘብፅሕዎ በሰላን ስምብራትን ንጎን ይፅናሕ ተባሂሉ ዝግደፍ ብዘይ ምዃኑ ምዝካሩ እውን ኣገዳሲ እዩ። ቀንዲ ኣበገስቲ ፍፃመ ፈርቶ 213 ድማ ሓላፊ ውድባዊ ጉዳያት ህግደፍ ዓብደላ ጃብር ኣዘዚ ማእከላይ እዚ ሜጀር ጀነራል ዑመር ሓሰን ጠዊል ኣብ ማሕዳር ዞባ ደቡብ ሙስጠፋ ኑር ሑሴን እዮም። ኣብ ልዕሊ ህዝቢ ንዝፈፀሙ ወገበን ህዝቢ ነቲ ስርሒት ብዓይኒ ጥርጣረ ክኣትዎን ነቶም ህግደፍ ናይ እስላማውያን ኢሉ ባዶ 3 ክዝርግሕ ወረ ቀልጢፉ ክርዕሞን ዝኽኣለሉ ምኽንያት ድማ በዚ እዩ። በዚ ይኹን በዚ እቲ ንዓና ዘገድሰና ውዕሎ ከመይ ከም ዝነበረን ምስኡ ዝኸይድ ወረን ጥራሕ እዩ። ነቲ ስርሒ ዝወጠኑን ዝመርሑን ቀንዲ ሓለፍቲ ውድባዊ ጉዳያት ህግደፍ ዓብደላ ጃብር ኣዛዚ ማእከላይ እዚ ሜጀር ጀነራል ዑመር ሓሰን ሑመድ ጠዊል ኣብ ማሕዳር ዞባ ደቡብ ሙስጠፋ ኑር ሑሴን ብምንባሮም ብምግላጽ እዞም ሰባት ቀንዲ ወጠንቲ ስርሒት ፈርቲ ኮይኖም ኣብ ልዕሊ ህዝቢ ዝፈፀሞዎ ግፍዕን ዘሕደሮ በሰላታትን ንኩሉ ጉህድ ኮይኑ እዞም ሓለፍትን ድሕሮም ዝግለፁ ሰዓብቶምን ድሕረ ባይቶምን ብዘይገድስ ኣብቲ እዋን ዘለዕለዎ ሕቶ ግን እዋናዊ ጠለብ ውፅእ ህዝቢ ኤርትራ ብምንባሩ በቲ ዕለት በታ ዝነበረት ክውንነት ተስፋ ህዝቢ ዘበረኸስ
ስምዒታት ውን ነይርዎ እዩ። ኣብ ሰሜን ኣፍሪቃዊት ሃገር ቱኒዝያ ዝተበገሰ ኣዝዩ ተላብዓን ዓብታት ሃገራት ዓረብ ናብ ኤርትራ ካይልሕማ ብሓያል ሻቁሉ ዝተሸመመ ኣባጓይ ላይስያስ ኣብ 212 ካብ ዘተግበሮም መፃንሒ ውሳነታት መብፅዓ ውህሉል 500 ኣቕፋም ዓይነታዊ ደገፍ ንስድራ ቤት ሰራዊት ሃንደበታዊ ተኽሊ ተሃማማተ ተኸታታሊ ኣኼባ ዝተኣህርታትን ብተወሳኺ ዝዓበየ ካልእ ጉዳይ ከዓ ብኣልማማ ዝተኻየደ ተዓሊምን ምዕጣቕ ህዝባዊ ሰራዊትን ነይሩ። ኣብዚ እዋን ንዝኾነ ሓላፊ ከይዘተየን ከይተማኸረን ሃንደበት ካብ ኣፍለጦ ሚኒስትር ምክልኻል ወፃኢ ኣብ ወርሒ ሚያዝያ 212 ኢሳያስ ኣብ ምላእ ሃገር ንዝርከቡ ኣመሓደርቲ ዞባታትን ዞባታትን መደባት ምዕጣቕ ህዝብን ሓለዋ ከባቢታትን ዝብል ሰርኩላር ኣውሪድ እዩ። ነቲ ሰርኩላር ናብ ኩሎም ኣመሓደርቲ ብመልክዕ ደብዳቤ ዝዘርግሖ ድማ ኮሎኔል ተስፋ ልደት ካቢ ፅሕፈት ፕረዚደንት ኮይኑ ኣብ ትሕዝትኡ ዓይነት ሞያን ምድብ ስራሕን ብዘየገድስ ብዝተፈላለየ ምኽንያት ካብ ሃገራዊ ኣገልግሎት ዝተፈለዩ ዝተጣየሱ ዝተፋነዉ ዝኸብለሉን ዝተኸወሉን ዕድሚኦም ካብ 4-65 ዘለዉ ኩሎም ዜጋታት ካብ ኩለን ምምሕዳር ዓድታት ተመዝጊቦም ብህፁፅ ብረት ክዓጥቁን ክዕሎምን ኣለዎም ዝብል እዩ ነይሩ። ከምቲ ድሒሩ ኣብ ቃል ምሕተት ኢሳያስ እዚ ሓድሽ ነገር ኣይኮነን ህዝቢ ኤርትራ ካብ ቀደም ዕጡቕ ኢሉ ዝገለጾ ዘይኮነ ኣብ 212 ጀሚሩ ብኣልማማ ዝተተግበረ ምዕጣቕ ህዝባዊ ሰራዊት ንመላእ ኣቦታት ኤርትራ ንሕማምን ሞትን ምክልባትን ዘዳረገን ሃገር ብምርእታ ክድስክል ዝገበረ ታሪክ ዘይርስዖ ኣዝዩ ጉዕዙ ታሪካዊ ዕለት እዩ። ሓለፍቲ ኣሃዱታት ዕቁር ሰራዊት ብሰማሓደርቲ ዞባታት ብምውሃሃድ ኣብ ከባቢኦም ዝርከቡ ኣባላት ዕቁር ሰራዊት እንዳዋፈሩ ኣካላውን ጥዕናውን ኩነታቶም ብዘየገድስ ኣብ መላእ ሃገር ደው ኢሉ ዝሸይን ዘበለ ሰብ ኣብ መሳርዖም ኣሰሊፎም ኣብ ኩሎም ዞባታት ምዕጣቕ ብረትን ፅዑቕ ተዓሊማትን ድማ ጀሚሮም እዮም። ብሓደ ኢድካ ዓርፊ ብሓደ ኢድካ ብረት ተባሂሉ እውን ዝተወራዘዩሉን ካብ መፋርቕቲ ሰዓታት ጀሚሩ ኣብ ኩሎም ዞባታት ዝተወደበ እዚ ዕጡቕ ሰራዊት ልዕሊ ካልኦት እዝታት ጎብለል ኮይኑ ሃገር ከጨንቕ ህዝቢ ከከላብት ድማ ጀሚሩ። ብሪጋደር ጀነራል ተኽላይ ክፍላይ ማንጁስ፣ ብሪጋደር ጀነራል ገብሪ ህይወት ዘምኬል ወዲ ሊቀን ሓላፍ ስታፍ ሓይሊ ባሕር ነበር ብሪጋደር ጀነራል ፍፁም ገብሪ ህይወት ወዲ መምህር ድማ እቶም ቀንዲ ሓለፍቲ ኮይኖም ብኢሳያስ ተመዘዙ። እዚ ዕቁር ሰራዊት ስሙ ተለዊጡ እዚ ዕቁር ህዝባዊ ሰራዊትን ተባሂሉ ማእከላይ ቤት ፅሕፈቱ ኣብ ከረንን ኣስመራን ብምቋም ኣብ መላእ ሃገር ብወለንታን ብግዴታን ዝተዋፃፅኡ ኣቦታትን ኣያታትን ኣብ ትሕቲ ክፍላተ ሰራዊት 53 55 57 59 61 63 65 67 ክውዝዑ ጀሚሮም። ንኣብነት ኣብ ኣስመራ ጥራይ ኣብ ከባቢ ሕምብርቲ ቆላቁል ጋሕቴ ላይን ካልኦት ዝተዓለሙ ኣቦታት ሰራሕተኛታት መንግስትን ነጋዶን ኣብ ትሕቲ ክፍለ ሰራዊት 59 ተወዚዖም ነይሮም። እዝን ቁፅፅርን ሚኒስትር ምክልኻል ምስ ተዛብዐ ላዕለዎት ኣዘዝቲ ግንባራት ከይተረፉ እድቡ ጠፊእዎም ነዚ ሓድሽ ውዳብ እዚ ኢሳያስ ኣፈወርቂ እንዳበሉ ክጫርቑ ተሰሚዖም እዮም። ምድብ ሰራዊት ካብ ኣዲ ኣህዱታት ከብሊሉ ናብ ዞባታት ብምህዳም ኣብ ትሕቲ ዕቁርን ህዝባዊ ሰራዊት እንዳተሰለፈ ስለ ዝኸደ ድማ ኣብ ድፋዕ ዝርከብ ሓይልታት ብሕፅረት ዓቕሚ ሰብ ፀሪሩ ኣዘዝትነኒ ባዕሎም ክባልዕም ጀሚሮም። ኣብ ሕድሕድ ቤት ናይ ሓንቲ መስርዕ ብረት ተኸዚኑ ኣንስቲ ናይ ዝኸብለሉ ሰብ እተን ብረት ክወስዳን እንዳተገደዳ ብተወሳኺ ኣብ ቋሕሰን ቤት ኣልቦ ዝገብር ምፍራስ ኣበይቲ ዝበሃል ስግን ጥርኢ ስያሳዊ መስርሕ ቀስ ብቐሲ ተጋሂዱ። ሃገር ኣብ እዋን ኦቶኦቶ ዘላ ክትመስል ዘዝተዓለመ ኣብ መሳርዕ ተወዚዑ ቀትርን ለይትን ከባቢኡ ክሕሉ ዘገድድ ተወሳኺ ሰርኩላር ናብ እዚ ዕቁር ሰራዊትን ህዝባዊ ሰራዊትን ምስ ወረደ ድማ ኩለን ትካላት መንግስቲ ዝያዳ ክድስክላን ጀሚረን። ሓካይ መምሃራን ዳይሬክተራትን ካልኦት ሰራሕተኛታት መንግስትን ቀትርን ለይትን በብእብረ ከባቢኦም ክሕሉ ስለ ዝተገደዱ ንምግላፁ ዘፀግም ምቁርራፅ ህዝባዊ ኣገልግሎት ተፈጠረ። ኣብ ዝተፈላለየ መደብር ተዓሊም መንእስያትን ዕሸላትን ጥራሕ ይሞቱ ዝመስለና ዝነበረ ድማ ሞት መንእስያትና ከነብሬካ ዝበሎ ክመስል ኣብ ኩሎን ዞባታት መደበር ተዓሊማትን ቁፅሪ ካብ ተዓላሙ ዝሞቱ ኣቦታት ክብ እንዳበለ ክኸይድን ኣቦታትና ብድኻምን ጥሜትን ሃንደበታ ውቑዒ ኣካላትን ከምኡ ድማ ኩቱር መሃረምቲ ዓላሙን ከቢድዎም በብሓደ ከም ቆፅሊ ጌሶ ክወድቅዮም ጀሚሮም። ከምቲ ልሙድ በዓል ተኽለ ማንጁስ ጎባልል ሰብ ኮይኖም ኣብ ዝተፈላለየ ከባቢታት ዝተፈላለየ ቤት ማእሰርታት ኣቂሞም ኣይተዓለምካን ኣይተዓጥቕካን ብዝብል ቆልዓ ሰበይቲ ካይፈለዩ ህዝቢ ከፈራርሑን ከኣስሮን ጉቦ ክበልዑን ድማ ጀሚሮም እዮም። ብፍላይ ኣብ ኣስመራ ናብ ከባቢ ፊንላንድ ሚስዮን ብተኽለ ማንጁስ ዝተደኮነት ትሕቲ ምድሪ ቤት ማእሰርቲ ብድሆ ብዙሓት ዜጋታት ብምስምስ ህዝባዊ ሰራዊት ዝሓቆቑላ ቦታ እዮም። ኣብዛ ቦታ እዚኣ ብዙሓት ኣቦታት ተቐቲሎምን ተቐንፂሎምን እዮም። ኩሉ መለክዒታት መስርሕ ምዕጣቕ ህዝባዊ ሰራዊት ዝፈጠሮም መኽሰብ እንተሎ ሞትን ማእሰርትን ኣቦታትን ምክልባት ስድራ ቤታትን ምድስካል ቁጠባ ሃገርን ጥራሕ ነይሩ።
ሀገር አብ ከምዛ መሰለና የዕንወት ህሙት ሒላብ ዝነበረት ልእዋን ብበዓል ዓብድላ ጃብርስተ ሃንደሰ ዕልዋ መንግስቲ ብስም ስርሒት ፈርቶ ብ21 ጥሪ 2013 ድማ ተጋህደም ፕሬዚዳንት ኢሳያስ ሓለፍቲ ጸጥታ ብዛዕባ ስርሒት ፈርቶ ሓበሬታ ዝሰምዕሉ ብመንገዲ ጀነራል ስብሓት ኤፍሬም ኣቢሉ በቲ ዕለት ዳርጋ ማዕረ ህዝቢ ስመራ እዩ ድሕሪ ምቕያድን መርመራን ፍፀምቲ ስርሒት ፈርቶ ግን ኩሎም ዝምልከቶም ሓለፍቲ ብዛዕባ ዝርዝር ኣፈፃፅማት ስርሒት ሓበሬታን ክረኽቡ ክኢሎም እዮም ምስ ዝነበረ ሸበድበድ ፈለማ ኣብ መርመራን ምፅራይን ብኢሳያስ ሓላፍነት ዝተዋሃቦም ኣካላት 4 ሓለፍቲ ቤት ፅሕፈት ፕሬዚደንትን 6 ሓለፍቲ ወኪል ሃገራዊ ድሕነትን ገለ ኣባላት ምኮነንን መራኸቢታት ሚኒስትር ምክልኻልን ክፍሊ ወታደራዊ ጠለፋን ድማ እዮም ካብዞም ኣካላት ብዝተፈላለዩ መንገድታት ዝተረኽበ ሓበሬታ ድማ ዝስዕብ እዩ ዓብድላ ጃብር ዝወደቦም ሓለፍቲ ኣብ መፋርቅ 212 ቅድሚ ምርኣይና ብ1952 ካብ ኣቦኡ መሓመድ ማሕሙድ ጃብር ካብ ወዲኡ ወይዘሮ ፋጥማ ዑመር ኣብ ኣፍ ዓበት ከተማ ኣይተወሊዱ ካብ ቀዳማይ ክሳብ 11 ክፍሊ ኣብ ኣፍ ዓበትን ባፅዕን ድማ ተማሂሩ ኣብ 1970ታት ብሱዳን ኣቢሎን ናብ ወፃኢ ብምኻድ ብኡ ንብኡ ናብ ህዝባዊ ግንባር ዝተሰለፈ ዓብድላ ጃብር ኣብ ሜዳ ኣብ ክፍሊ ሕክምና ባህላዊ ጉዳያትን ጋራጃትን ድሕር ምግልጋሉ ድሕርና ጽነት ፈለማ ኣብ ማሕዳር ኣውራጃ ቆርደት ቀጺሉ ኸዓ ሓላፍ ውድባዊ ጉዳያት ህጉዳፍ ብምዃን እዩ ኣገልጊሉ ጽብጽባት መርመረ ሃገራዊ ድሕነት ከም ዘሕብርዎ ብዕለት 21 ጥሪ 2013 ኣብ ዝተገብረ ስርሒት ፈርቶ ቀንዲ ቐላስን ሃንዳስን ተባሂሉ ኣብ ቀይዲ ካብ ዝውዕል ዛጊ 6 ዓመታት ሓሊፉ ኣሎ ብልምዳዊ ኣፀዋውዓ ዓብደላ ጃብር ተባሂሉ ዝጽዋዕ ካብቶም ቀንዲ 5 ኣውዕለወት ሓለፍቲ ማእከላይ ቤት ጽሕፈት ህግደፍ ዝነበረ ዓብደላ መሓሙድ ማሕሙድ ጃብር ብፍላይ ካብ 211 ጀሚሩ ኣብ ማእከላይ ቤት ጽሕፈት ህግደብ ብዝተፈላለዩ ምኽንያታት ምስ ዋና ጸሓፊ ኣልኣሚን መሓመድ ስዒድን ሓላፍ ፖለቲካዊ ጉዳያት የማነ ገብረኣብን ክሰሓሓብን ጀሚሩ ምስሰሓሓቦም እንዳተጋሃደ ምስከደ ክሳብ ኢሳያስ በፂሑ ኣብ ሓደ እዋን ኢሳያስ እውን ክተዓርቖም ፈቲኑ ነይሩ ይበሃል ብፍላይ ካብ ፈለማዕ 212 ጀሚሩ ምስ ኢሳያስን ምስ ኩሎም ሓለፍቲ ህግደፍን ብንእሽቶን ብዓብን ክባእ ዝጀመረ ዓብደላ ጃብር ካብ ቤፅሕፈቱ ብምኳር ኣብ ኣኼባታት ብዘይምስታፍ ብምሕንጋድ ኣልኮላዊ መስተን ሽጋራን ብምብዛሕ ብምጅማሩ ቅድሚ ፈርቶ ዝተረኣየ ፍሉይ ተርእዮታት ኮይኑ ተጸጺብሎም ጀነራል ፊሊጶስ ሚኒስትር ዜና ዓሊ ዓብዱ ነበር ሕዱር ጽልኢ ከም ዝነበሮም ድማ ተጠቒሱ ይርከብ ካብ ኩሎም ላዕለዎት ሓለፍቲ ንጀነራል ስብሓት ኣምባሳደር ዑስማን እድሪስ ጅምዕ ንጸሓፈ ህግደፍ ዞባ ማእከል ነበር ኣሮን ታደሰ ጽቡቕ ምቅርራብ ግን ነይርዎም እዩ ድሕር ማእሰርቲ እውን ብፍላይ ኣካል ምርመራን ምፅራይን ውሽጣዊ ጸጥታ መጀር ካሕሳይ ብየነን ብፆቱን ኣብ ዝተገብረሉ ምርመራ ከም ዝገለጾም ንዓመታት ንባዕሉ ኣካል ዕንወትን ጥልመትን ኮይኑ ምጽንሑ ብምእማን ካብ ሎሚ ጽባሕ እንዳበለ ተጸሚሙ ምንባሩን ድሕሪ ናጽነት ህዝቢ ኤርትራ ናጽነቱ ተጨውዩ ብቕዋም ዘይምምርሑ ወናን ፖለቲካዊ ስልጣን ብዘይምዃኑ ልምዓት ዘይምርግጋጹ ብኩናትን ወረ ኩናትን ምስቓዩን ግዳይ ስደትን ውርደትን ምዃኑ ብምግላጽ ካልእ ይትረፍ ኣብ ኣጋ ኣርጋኑን ቅድሚ ምማቱን ገለ ታሪክ ሰሪሑ ክሓልፍ ምምራጹ ከም ዝወሰነ ብደቂቕ ኣብ ናይ ምርመራ ሰነዳቱ ተረኺቡሎም ብውፅኢቱ ኸዓ ንኣሳት 9 ዋርሒ ዝተፈላለዩ ሓለፍቲ ብሕቡ ረኺቡ ክጉስጉስን ክውድብን ከም ጸንሐ ጠቒሱም ቀንዲ ኣበጋጋስን ሃንዳስን እትስርሒት ምዃኑ ንበይኑ ሓላፍነት ክወስድ ከም ዝኽእል ብድፍረት ተዛሪቦም ኣብ ውሽጢ 9 ወርሒ ዕልዋ መንግስቲ ክካይዱ ዝወደቦምን ዝኣመነሎምን ሓለፍቲ ድማ ብቕፅሪ ክሳብ 27 ኮይኖም ኣብ መወዳእትኡ ምቹ ኣጋጣሚታት እንዳተጸበዩ ብፃውዒት ኢሳያስ ኣብ ዝተጠልበ ስሉሳዊ ኣኼባ ንምፍጻሙ ተሰማሚዕ ምንባሮም ገሊጹሎም ካብ ውጥን ጀሚሩ ክሳብ ፍጻሜ ብቐጥታን ብተዘዋዋርን ኣብቲ ውዳበ ዝነበሩ ቀንዲ ሓለፍቲ ድማ እዞም ዝስዕቡ እዮም ሜጀር ጀነራል ዑመር ሓሰን ሑመድ ጠዊል ኣዛዝ ማእከላይ እዚ ሙስጠፋ ኑር ሑሴን ኣመሓዳር ዞባ ደቡብ ኣሕመድ ሓጃ ዓሊ ሚኒስተር ፀዓት ማዕደንን ኮነሬል ስዒድ ዓሊ ሕጃይ ሓለቓ ስታፍ መካናይዝድ ክፍለ ሰራዊት 42 ኮነሬል ሳልሕ ዑስት በኺት ኣዛዝ ክፍለ ሰራዊት 17 ኢብራሂም ቶቲል ገዲም ተጋዳላይ ኣባል ፈጻሚ ሽማግለ ህዝባዊ ግንባር ነበር ኣልኣሚን ሸክ ስዕልሕ ሓላፊ ዴስክ ሰሜናዊ ቀይሕ ባሕሪ ኮነሬል ተስፋ ማርያም ሃይለ ወዲ ኣሜሪካ ኣካየዲ ብስራሕ ቤት ጽሕፈት ዘዋ ደቡብ
ኮነሬል ሳለም ዓሊ አዛዝ ፖሊዞ ዓሰባ ኮነሬል ሐመድ ኑር ዓሊ አዛዝ ፖሊዞ ደቡብ ሌተናል ኮነሬል ዓለም መንግስታ አብግዙዋ ክፍለ ሰራዊት 42 አዛዝ ካላይ ብርጌድ ሌተናል ኮነሬል አብርሃም ገብረ ሚካኤል ጉልዋ ክፍለ ሰራዊት 49 አዛዝ ካላይት ብርጌድ ሌተናል ኮነሬል ብርሃ ቋ ሚካኤል ገብረ ዝጋብየር እንሹ ክፍለ ሰራዊት 42 አዛዝ ሳልሳይ ብርጌድ ሜጀር ዑመር ሐመድ ሐላፊ ክፍለ ስልጣና ኃይል አየር አሮን ታደሰ ጸሐፊ ህግደፍ ዘዋ ማከል ሀገር ጋንዛይ ሐላፊ ሐማት ዘዋ ደቡብ ዳህር ዘዋ ማከል ኮይኖም ተኻታተልቲ ፍጻሜ አብቀይድ ዝውዓሉ ድማ ልዕሊ 100 ብዘካዚኦም እዮም እስራ ጥሪ ምሸት ሰዓት 9 ማእከላይ ብጽሕፈት ደቀም ሓረ መእዘዚ ኣካብ ጾሮና ዝነበረት ካብ ከባቢታት ገርገራ ክሳብ ኩዶ ወይባ ኣብ ዝርከባ ድፍዓት ኣሲራ ዝነበረት ክፍለ ሰራዊት 17 ብዕለት እስራ ጥሪ 1 ርእዮ ኣጓነፋ ብትእዛዝ ኣዛዚ ክፍለ ሰራዊት ኮነሬል ሳልሕ ዑስማን ከባቢታት ዓዲ ኩቶ ክሳብ ወይ ኩዶ ወይባ ካብ ዝነበረ ሳልሰይቲ ብርጌድ ብተስፋ ህይወትን ገረይን ዝበሃሉ ዝእዘዛ ክልተ በጠሎኒታትን ሸውዓተ ኣባላት ስለያ ብርጌድን ከምኡውን ብኣዛዝ ራብዓይ ብርጌድ ሌተናል ኮነሬል ዮሴፍ ገብረ ማርያም ወዲ ቀሺ ዝእዘዙ ገለ ኣባላት ቀዳማይን ካልኣይን በጠሎኒ ምስ ሙሉ ዕጥቆም ካብ ቃላይ ባዕቴት ዝተበገሳ ክልተ ብጣሓት ክስቀሉ እዮም ተኣዚዞም ኣኳብ ዓዱ ኸላ ካብ ዝነበረት ብኮነሬል ኣስመላሽ ገብረ ዝጋብሔር ሓላፍ ስታፍ ኮነሬል ስዒድ ዓሊ ሕጃይ ወዲ ዓለን ትእዘዝ መካናይዝድ ክፍለ ሰራዊት 42 እውን ተመሳሳሊ ትርእዮ ኣጓነፈ ወዲ ዓሊ ንምክትል ኣዛዝ በጠሎኒ ሃይለ ሚካኤል ሓጎስ 5-55 ዝበሃላ ታንክታት ከዳልዩ ኣዚዝዎም ዝቕጽል ትሕዝቶም ትስርሒት ከመይ ከም ዝነበረን ብኸመይ ከም ተዛዘመን ብኸመይ ዘን ታንክታትን ቶም ካልኦት ኣካላት ሰራዊትን ፈርቶ ከም ዝበፅሑን ሒዝናልኩም ክንቀርብ እያ ብሩህ ቀነም